አርስተ ዜና ባይቶ ወከልቲ ህዝቢ ሎሚ ኣብ ዘካየዶ መበል 29 ስሩዕ ጉባኤኡ ረቂቕ ኣዋጅ ዕዳጋ ካርበን ኢትዮጵያ መርሚሩ ኣጽዲቑ። ውጽኢት ሓሳብ መንግስቲ ምድማር ዝኾነ ህንጸት ብዝሃ ዘፈር ቁጠባ ኢትዮጵያ ንተለዋዋጢ ኩነታት ኣየር ዘይሰዓር ቁጠባ ክትሓንጽ ከም ዘኽኣላ ተገሊጹ። ካብ ዜና ወጻኢ ሩስያ ብልዕሊ ዩክሬን ብዘካየደቶ መጥቃዕቲ ብውሕዱ 12 ሰባት ሞይቶም ተባሂሉ። ሰላም ጥዕና በለይ ዝኸርኩም ተመልከቲ ከመይ ተምሲኡ ልክዕ ሰዓት ሓደ ኮይንሎ ከም ትልሙድ ማዕድ ዜና ሒዝና መፂና ኣለና ዜናታት እንዳመራሕኩም ሰኸም ፀናሕ ኣነ ብርሃን ፍሳሐ ፈለማ ብሓፀርቲ ዜናታት ኢና ክንጅምር። ባይቶ ወከልቲ ህዝቢ ሎሚ ኣብ ዘካየዶ መበል 29 ስሩዕ ጉባኤኡ ረቂቕ ኣዋጅ ዕዳጋ ካርበን ኢትዮጵያ መርሚሩ ኣጽዲቑሎም። ኣብቲ ባይቶ ኣካባቢ ቀዋሚ ኮሚቴ ጉዳያት በጀት ፋይናንስ ፕላንን ኣይተ ደሳለኝ ወዳጆም በቲ ቀዋሚ ኮሚቴ ዝተዳለወ ጸብጻብን ውሳነ ሓሳብን ናብቲ ባይቶ ኣቕሪቦም እዮም። እቶም ኣቦ መንበር እቲ ኣዋጅ ንውዕል ፓሪስ ሓዊሱ ሃገርና ዝፈረመቶም ኣህጉራዊ ውዕላትን ምጉዳል ልቀት ጋዝን ንምትግባር ምቹው ሃዋህው ንምፍጣር ዝሕግዝ ምዃኑ ገሊጾም ኣለዉ። እዚ ዝለዓለ ፅሬት ንዘለዎ ሓምለዋይ ኢንቨስትመንትን ስግግር ቴክኖሎጂን ምቹው ኩነታት ንምፍጣር ኣድላይ ዝኾነ ማዕቐፍ ሕጊ ንምዝርጋሕ ዘኽእል ምዃኑ እውን ኣብቲ ውሳነ ሓሳብ ተገሊጹሎም። ኣብ መወዳእታ ድማ ኣዋጅ ዕዳጋ ካርበን ኢትዮጵያ ቁፅሪ 1436 እዝባር 2018 ኮይኑ ብኣብዝሓ ድምፂ ጸዲቑሎም። ኣብ ኣዲስ ኣበባ ዝርከቡ ኣባላት ማሕበረሰብ ዲፕሎማሲ ኣብ እንጦጦ ፓርክ ሓምለዋይ ኣሰሮም ኣንቢሮም። ኣብቲ መርሃ ግብሪ ሚኒስትር ዴኤታ ጉዳያት ወፃኢ ኣምባሳደር ሓደራ ኣበራ ሓዊሱ ብዙሓት ኣምባሳደራት ወፃኢ ሃገራት ዲፕሎማሰኛታትን ሓለፍቲ ስራሕን ተሳቲፎም ኣለዉ። ኣምባሳደር ሓደራ ኣበራ ኣብቲ እዋን ኢትዮጵያ ብሓምለዋይ ኣሰር ብዝወገነቶም ተምሳሌታዊ ተግባራት ኣብ ዓለም ለኸ መድረኻት ኣፍልጦ ምርካባም ኣልዒሎም። ዋና ዳይሬክተር በዓል መዚ ሓለዋ እንስሳ ዘገዳም ኢትዮጵያ ኩመራ ዋቅጅራ ብግዶም ሓምለዋይ ኣሰር ብወገን ኢትዮጵያውያን ሓላፍነት ምውፃእ ጥራሕ ዘይኮነስ ውፅኢት መርኣያ ሓድነት ኮይኑ እዩ ኢሎም። ኣብ ተፈጥሮ መዋዕለ ንዋይ ምፍሳስ ንምርግጋፅ ሰላምን ልምዓት ልዑል ኣስተዋፅኦ ከም ዘበርክት እውን ኣብሪሆም ኣለዉ። ሃገር ለኸ መልቀቂ ፈተና 12 ክፍሊ ዘበነ ትምህርቲ 2018 ዓመተ ምህረት ሎሚ ዓንቲ ብዕሊ ተጀሚሩሎም። ሚኒስትር ትምህርቲ ፕሮፌሰር ብርሃኑ ነጋ ኣብ ማእኸል ፈተና ቤተ መጻሕፍቲ ኣብርሆት ብምርካብ እቲ ከይዲ ብዕሊ ኣጀሚሮምዎ። እቲ ፈተና ብዝተፈላለዩ ዘፈራት ብኦንላይንን ብወረቐትን ክሳብ 16 ሓምለ 2018 ዓመተ ምህረት ኣብ 6 ዙር ክወሃብ እዩ ተባሂሉ። ኣብዚ ዓመት 563,501 ተምሃሮ ነቲ ፈተና ንክወስዱ ምምዝጋቦም ድማ ተሓቢሩሎም። ተፈተንቲ ናይ ተፈጥሮ ሳይንስ ወረቐት ካብ 1 ክሳብ 3 ሓምለ ኣብ ሳልሳይ ዙር ፈተና ክወስዱ እንከለዉ ናይ ማሕበራዊ ሳይንስ ወረቐት ተፈተንቲ ድማ ካብ 6 ክሳብ 8 ሓምለ 2018 ፈተና ከም ዝወስዱ እዩ ተመላኺቱ ዘሎም። መራኸብቲ ሓፋሽ ኣብ ማዕርነት ጾታን ውሳነ ውሃብነት ደቂ ኣንስትዮን ብትኩረት ክሰርሑ ከም ዝግባእ ዋና ዳይሬክተር በዓል መዚ መራኸብቲ ሓፋሽ ኢትዮጵያ ሃይማኖት ዘለቀ ገሊፀን። በዓል መዚ መራኸብቲ ሓፋሽ ኢትዮጵያ ምስ ኢንተርናሽናል ሚድያ ስፖርት ብምትሕባር ኣብ ስርዓተ ጾታን ምብቃዕ ደቂ ኣንስትዮ ጋዜጠኛታትን ዘተኮረ ፓናል ውይይት የካይደሎም።
ኣብቲ መድረኽ ካብ ዝተፈላለዩ ትካላት መራኸብቲ ሓፋሽ ዝተውፃፅኣ ደቂ ኣንስትዮ ጋዜጠኛትን ዝተፈላለዩ መዳርክቲ ኣካላትን ይሳተፉሎም። እተን ዋና ዳይሬክተር ኣብቲ እዋን ከም ዝበሎም መራኸብቲ ሓፋሽ ማዕርነት ፆታ ንምስታፍ ንምስፋን ኣብ ዘኽእሉ ተግባራት ቆላሕታ ሂቦም ክሰርሑ ይግባእ ኢለን። ብመሰረት ኣዋጅ መራኸብቲ ሓፋሽ ቁፅሪ 1238 እዝባር 2013 ክብሪ ደቂ ኣንስትዮን ክብሪ ዘውርዱ ዓመፅ ዘተባብዑ መልእኽትታት ምስርጫው ብጥብቂ ዝተኸልከለ ምዃኑ ኣዘኻኺረን እየን። معد زينا يقصل تملكتي حزدما ناب زرزر زينا كحلفكم وزيت حساب منجستي مدمار زخونه هنسات بزها زفر قطبا ኢትዮጵያ ንተለዋዋጢ ኩነታት ኣየር ዘይሰዓር ቁጠባ ክትሃንጽ ከም ዘኽኣላ ተገሊጹም። እዚ ኣብ ታሪኽ ሓዱሽ ዝኾነ ከይዲ ቁጠባ ካብ ነጸላ ኣረኣእያ ሕርሻ ኢንዱስትሪ ማዕድን ቱሪዝምን ዘፈራት ዲጂታልን ንቁጠባ ሃገር ማዕረ ብጽዕት ንክህልዎም ዝገበር እዩ ተባሂሉሎም። ንጸብጻብ ጌታቸው ባልቻ ሙሉ ብርሃን ግርማይ ቁጠባ ከም ሓደ ዛፍ እዩ ሓንቲ ጨንፈር ትዛፍ ጥራይ ዓንቢባ ካልኦት ጨንፈር ትዛፍ ዝደርቁ እንተደኣ ኮይኖም እቲ ዛፍ ብሂወት ኣይጸንሕን ስሩ ጥንኩር ጨንፈራቱ ብዙሕ ፍርኡ ድማ ዝተፈላለየ እንትኾን እቲ ዛፍ ንንፋስ ኮነ ንእዋን ዘይሰዓር ጥንኩር ይኾን እዩ ነዚ መልክዕ ሲኢኑ ጥንካርኡ ተወሲዱ ንዘመናት ቁጠባ ኢትዮጵያ ሃገር ኣብ ቅድሚ ዓለም ክሳዳ ንኽደንን ኢዳ ዝተሰበረን ክኾን ገይርዋ እዩ ቁጠባ ኣብ ሓደ ጨንፈር ጥራይ ምቕማጥ መጀመሪ ድኽመት ምዃኑ ምርዳእ ንመንግስቲ ምድማር ፈላማይ ስጉምቲ እዩ ነይሩ ኣንፈት መማሓየሻ ሃገር በቀል ቁጠባ ኢትዮጵያ ድማ ካብ ጽጋዕተኝነት ሓደ ዘፈር ናብ ብዝሃ ዘፈራት ብምስጋር ዝተመጣጠነ ዕቤት ምፍጣር ስጉም ትፍታሕ ኮይኑ እዩ በዚ እውን ንነዊሕ ዘመናት ኣብ ሕርሻ ጥራይ ተመስሪቱ ጸንሐ ቁጠባ ኢትዮጵያ መንግስቲ ምድማር ካብ ነጸላ ዘፈር ቁጠባ ንኽትወጽእ ኣቕማ ንምጥቃም ዘኽእላ ፖሊሲ ሓንፂት እዩ ዕላማ እውን ምህርቲ ሕርሻ እናዓበየ ብተመሳሳሊ ኩነታት ድማ ኢንዱስትሪ ማዕድን ቱሪዝም ዲጂታል ቁጠባ ብምጥንኻር መሰረት ቁጠባ ምስፋሕ ከም ዝኾነ ቀዳማይ ሚኒስትር ዶክተር አብይ አሕመድ ምግላጾም ይዝከር ከግብርና ምር ራሱ ግብርና አንድ ሴክተር ሆኖ ኢንዱስትሪ ሁለተኛው ሴክተር ሆኖ ማይኒንግ ሶስተኛው ሴክተር ሆኖ ቱሪዝም አራተኛው ሴክተር ሆኖ ቴክኖሎጂ አምስተኛው ሴክተር ሆኖ ሕርሻ መሰረት ካብ ዝገበረ ከይዲ ኣርሱ ሕርሻ ሓደ ዘፈር ኮይኑ ኢንዱስትሪ ካልኣይ ዘፈር ኮይኑ ማዕድን ሳልሳይ ዘፈር ኮይኑ ቱሪዝም ራብዓይ ዘፈር ኮይኑ ቴክኖሎጂ ድማ ሓምሻይ ዘፈር ኮይኑ ካልኦት ዘፈራት እንከይተረስዑ ነዞም ሓሙሽተ ዝተሓረዩ ዘፈራት ግና ብዝሃ ዘፈር ቁጠባ ኮይኖም ዝምርሑ እንተደኣ ኮይኖም ቁጠባ ኢትዮጵያ ቅልጡፍ ብዝኾነ መንገዲ ከመሓይሽዎ እዮም ዝብል እምነት ነይሩና እዩ ሕርሻ ንኢንዱስትሪ ታወትዩ ማዕድን እውን ንኢንዱስትሪ ታወትዩ ኢንዱስትሪ ድማ ንሕርሻ ዘቀላጥፍ መሃዚ ማሽን እዩ ማዕድን ንምጥቃም ዘኽእል ማሽን ዝምህዝ ኢንዱስትሪ እዩ ቴክኖሎጂ ተሓዊሱ ብዝሃ ዘፈር ቁጠባ ምዃኑ ቁጠባ ኢትዮጵያ ተኣምራዊ ለውጢ ንኸምጽእ ዘኽእል ጭቡጥ ውፅኢት የምዝግብ ከም ዘሎ የርእዩ በዚ መንገዲ ለውጢ ኣብ ሓደ ቦታ ጥራይ ጠጠው ዘይትብል ማዕበል ፖለቲካ ተፈጥሮውን ቴክኖሎጂ በብእዋኑ ዝቕይርዋ ተለዋዋጢት መድረኽ ኣብ ዝኾነት ዓለም ስዒርካ ንምሕላፍ ዘኽእል ዓቕሚ ምህናፅ ግድን ምዃኑ ብምርዳእ ኣብ ሓደ ዘፈር ጥራይ ጽግዕተኛ ኮይንካ ምኻድ ዝተደገፍናዮ ምርኩዝ እንትስበር ሓቢርካ ከም ምውዳቕ ሓደገኛ ምዃኑ ምርዳእ ኣድላይ ምዃኑ ብምርዳእ ምስራሕ ከም ዘድሊ ገዛኢ ብሄራዊ ባንኪ ዶክተር እዮብ ተካልኝ ይገልጹ For the first time in Ethiopia's history the industry sectors ኣብ ታሪኽ ኢትዮጵያ ንፈለማዋን ዘፈር ኢንዱስትሪ ንሓፈሻዊ ሃገራዊ ምህርቲ ዘለዎ እጃም ንሕርሻን ንዘፈር ግልጋሎት መቕዳም ክኢሉ እዩ እዚ ኣብ ሓቀኛ መንገዲ ከም ዘለና ዝሕብር እዩ ኢትዮጵያ ኣብ ኣፍሪካ ኢንቨስትመንት ብምስሓብ መበልካላይ ሃገር እያ 4 ቢልዮን ዶላር ኣብ ዓመት ኢንቨስትመንት ምስሓብ ክኢላ እያ ኣብዚ ዓመት ኣብ ሓደ ፎረም ጥራይ 13 ቢልዮን ዶላር ኢንቨስትመንት ስምምዕ ጌርና ኢና እዚ ቀሊል ኣይኮነን ህንፀት ዳንጎቴ ፋብሪካ ዱኽዒ 4 ቢልዮን እንትንርኢ ውፅኢቱ ክንደይ ዝኣክል ዓብዪ ምዃኑ የርኢ እዩ
ካብ መንግስቲ ምድማር ሓሳብ ዝለዓል ቁጠባ ህንፀት ብዝሃ ዘፈር ጭቡጥ ውፅኢት ካብ ዘርአየሎም ዘፈራት ሓደ ልምዓት ማዕድን እዩ ነቲ ዘፈር ብዝተዋህቦ ጠመተ ዝተረኸበ ውፅኢት ኢትዮጵያ ካብ ገፀ ምድራን ካብ ከርሰ ምድራ ዘለዎ ሃብቲ ካብ ድኽነ ንምውፃእ ዓብይ አቅም ከም ዝፈጥር ሚኒስትር ማዕድን ኢንጂነር ሀብታሙ ተገኘ ይገልጹ። በተለይ ባለፉት የለውጥ መንግስት ከመጣ ጀምሮ ይሄ ዘርፍ በጣም ከፍተኛ ትኩረት የተሰጠው ነው። ኢኮኖሚ አንዱ ምሰሶ ነው። አይ ቲንክ በጣም ትክክለኛ ውሳኔ ነው። ይሄ ውሳኔ ማዕድን ቁጠባ ሓደ ዓንዲ እዩ። ዘፈር ማዕድን ሕዚ ዘሎ ውፅኢት ንዘፈር ማዕድን ብዝተዋሃቦ ጠመተ ዝመፀ ናይ ዝሓለፉ 7 ዋርሕ ውፅኢት ጥራይ እንተሪኢና ንኣብነት ሰደድ ካብ ዝተገብረ ልዕሊ 3 ቢልዮን ዶላር እዩ። እዚ ቅድሚ ሕዚ ኢትዮጵያ ካብ ኩሎም ዘፈራት እትረኽቦ ዝነበረት ኣታዊ ነይሩ። ከም ሃገር ተረሽዑ ዝነበረ ዘፈር ኢንዱስትሪ እውን ኣብ ዝሓለፉ ዓመታት ለውጢ ብዝተሰርሐ ስራሕ ኢትዮጵያ ዘለዋ ጸጋ ዝገልጹን ኣብ ካርታ ቱሪዝም ዓለሙን ብድሙቕ ንኽትረኣይ ዝገብርኦም ዘለናሉ ዘመን ዲጂታል ኣብ ህንፀት ብዝሃ ዘፈር ቁጠባ ቴክኖሎጂ ዲጂታል ክንደይ ዝኣክል ውሳነ ከም ዝኾነ ንርዳእ ኢና። ድሕሪ ለውጢ ስትራቴጂ ዲጂታል 2025 ተግቢራ ዘደንቕ ውፅኢት ዝረኸበት ኢትዮጵያ ናብ ዲጂታል 2030 ተሰጋጊራ እያ። ዲጂታል ፋይናንስ፣ ኢኮሜርስ፣ መዞ ስራሕ፣ ኢንቨስትመንት ቴክኖሎጂ ንመናእሰይ ዕድል ስራሕ ፈጠሩ ካብ ምዃኖም ንላዕሊ ዘመናዊነት ቁጠባ ኣብ ጽኑዕ መሰረት እናሃነጹ ይርከቡ። ንልዕሊ 10 ዓመታት ፍልፍል ብኽለትን መእከቢ ጉሓፍን ከተማ አዲስ አበባ ዝነበረ ሩባ ቀበና ብምኽንያት ፕሮጀክት ወሰን ሩባ እንጦጦ ቀበና ሓዱሽ መግለፂ ጽባቐ ስልጣነ ከተማ አዲስ አበባ ኮይኑ ንግልጋሎት በቂዑሎም። እቲ ፕሮጀክት ንመገዲ እግረኛ ሓዊሱ ስፍራታት መዘናግዕን ግድባትን ዝሓዘ እንትኸውን ንመነባብሮ ምቹው ኮይኑ ከም ዝተሰርሐ እውን ተገሊጹ ዘሎ። ንጸብጻብ ዓለም ይልፉ ሕዚ እውን ሙሉእ ብርሃን ግርማይ ክተቕርባ ተኻቲና ንመለስ። ሩባ ቀበና ንዘበናት ብስራሕታት ኪነ ጥበብ ብዜማን ብደርፊ ጥራይ ሰሓባይ ተገይሩ ዝግለጽ መድረኽ ናፍቆት ነይሩ እዩ። ይኹን እምበር እዚ ብኪነ ጥበብ ዝግለጽ ጽባቐ ኣብ መሬት ምስ ዘሎ ሓቂ ተጻራሪ ኮይኑ ጸኒሑ። እቲ ሩባ ን10 ዓመታት መግለፂ ሕማቕ ጨናን መደርበይ ጉሓፍን መሕለፊ ፈሳሲ ኮይኑ ጸኒሑ። እቲ ቀደም ዝነበረ ወለዶ ብዘደንቕ ጥበብ ብዛዕባኡ ዝደረፈሉ እዚ ሩባ ብሕማቕ ጨና ዝተመልአ ንማሕበረሰብ እቲ ከባቢ እውን ስግኣት ድሕንነትን መናኸርያ ብኽለት ኮይኑ ምጽንሑ ከንቲባ ምምሕዳር ከተማ አዲስ አበባ አዳነች አቤቤ ይገልጻ። የቀበና ወንዝን አበላሽተ ነው በዘመናት መካከል ሩባ ቀበና አበላሽናዮ ነርና ኢና ኣብ መንጎ ዘበናት ዝነበረዎ ተኽልታት ዛፋት እናጠፍኡ ዝነበረው ማይ እውን ደሪቑ መውረዱ ውሕጅ ኮይኑ ጸኒሑ እዩ። ፍልፍል ብኽለት ካብ ዝኾን ቀኒ እዩ። ደቂ አዲስ አበባ ንሓመሳ ዝለዓለ ፍቕሪ እናሃለዎም ብዘሕዝን ኩነታት ምሕማስ እንከይፈለጡ እናዓበዩ እዮም ዘለው። ኣብ ዝተዓቆረ ማይ ኣትዮም እንትሕምሱ ምርኣይ ዝተለመደ እዩ። እዚ ከም መራሒት ኮነ ከም ኣደ ምርኣይ ብጣዕሚ እዩ ዘሕዝን። ኣብ ሽቓቕ ዝወፀ ፈሳሲ ተጠቂሞም ህፃናት እንትሕምሱ ምርኣይ የናስሕ እዩ። ነዚ ታሪክ ሙሉ በሙሉ ዝቀየረን ነታ ከተማ እውን ናብ ስልጣንን ብራኸ ጽባቐ ዘሰጋገረ ፕሮጀክት ልምዓት ዕላው ኮይኑ እዩ። ህንፀቱ ተዛዚሙ ንግልጋሎት ዝተዳለወ ፕሮጀክት ወሰን ሩባ እንጦጦ ቀበና አዲስ አበባ ብተግባር ተሪኦን ዘላ ዘመናዊ ስግግር ከተማን ዓወት ሓምለዋይ ልምዓት መርኣያ ይኹን ከም ዘሎ ከንቲባ አዳነች አቤቤ ገሊፀን እየን። አካባቢው ድንቅ ልምላሜ ያለበት በርካታ መናፈሻዎች የተገነቡበት እዚ ከባቢ ዘደንቕ ልምላመ ዘለዎ ብርክት ዝበሉ መዘናግዕታት ዝተሃነጽሉ እቲ ዝነበረ ብኽለት ዝጸረየሉ ብባህልና ዝፍለጡ መድሓኒታት ፈውሲ ዝኾኑ ተኽልታት ዝተተኸለሉ ከባቢ ኮይኑ እዩ። ንምግብነት ዝውዕሉ ፍረምረ ቅመማቅመማት ዝተተኸለሉ ከባቢ ኮይኑ እዩ። ብሓፈሻ ንመዘናግዕ ዝኾን ከባቢ ኮይኑ እዩ ዘሎ። እዚ ፕሮጀክት ንከተማ አዲስ አበባ ንነበርታ ዝተበረከተ ውህብ ተወለደ እዩ። ኣይከኣልን ዝብል ኣተሓሳስባ ብምስጋር ብጻዕርን ብቁርፀኝነት ተተሰሪሑ ፈተና ናብ ዓወት መቀየር ከም ዝከኣል ከንቲባ አዳነች አቤቤ ገሊፀን። እንደማይቻል ነበር የነገሩ እውነቱን ለመናገር እዚህ ጋር ትልቅ ግድብ እንዴት መገድ ከም ዘይከኣል ተነጊሩና ከመይ ዓብይ ግድብ ምግዳብ ይከኣል ኣብዚ ከባቢ እዚ ዝብሉ ብዙሓት እዮም። ብርክት ዝበሉ ምኽንያታት ቀሪቦሙልና እዮም። ንሕና ነቲ ምኽንያት ገዲፍና ጥንኩርን ድፍረት ዝተመልኦ መንገዲ መናእሰይ ሰብ ሞያ ዓድና ተጠቂምና ንተፈጥሮ ሓሊና ነዚ ስራሕ ምስራሕ ክኢልና ኢና። ንነበርቲ ከተማና መሃብ ካብ ዝግበአና ስራሕ እቲ ሓደ እዚ እዩ ኢልና ተፈጥሮ ዝሓለወ ስራሕ ኣረኪብና ኢና። ብዝተወደበ ህንፀት መሰረተ ልምዓት እውን እቲ ፕሮጀክት ዘደንቕ ውፅኢት ዝተረኣየሉ እንትኾን ልዕሊ ኩሉ ድማ እቲ ከባቢ ዘፀበቑ ድልድላት እግረኛ ከም ዝተሃነፁ ሓላፊ ቤት ጽሕፈት ፓርቲ ብልጽግና ጨንፈር አዲስ አበባ ሞገስ ባልቻ ይገልጹ።
ወደ 10.6 ኪሎ ሜትር የአስፋልት መንገዶች ተሰርተዋል። አሁን ይሄ ኮከብ አጽዋን እንኳን ወስደን ስናይ ከወንዙ በማዶና በወዲ በኩል የአስፋልት መንገድ ተሰርተዋል። كامل 19 بول أستاذ 10.6 كيلومتر مجد صرجع تسريحيو نكوكب الصباح وسيدنا ترينا قلنا تربا مجد صرجع تسريحيو أب قل لين يكانون مجد صرجع تسريحيو سلزي بحفشة زي سرحنا يصرجع مثل معاتو سن ربا حوشنا مرأين تقيلنا 10.6 كيلومتر مجد تسريحيو 30 كيلومتر مجد إجرنيا كونكريتن مجد سايكل انتحانيسيو 50,000 كاري زبصح سراحتي حملوا هاي المعت تساليتو إذا عبي بروجكت أديس أبا كابت زحلفة تاريكا وزيعة تمثاليت بلسقنا تخون كمزلا مرة جاجز يقبلون أيتم مقصبالته قليش يوم إيه من نايو تلقو قدباتشن ودمتو 30,000 متر كوب وهاي يزال زي نرئي زلنا عبي قدب أستات حدي 230,000 متر كيبيك ماي يحزيو 500 شمونتن مترو ناب دحريت ماي يعرفلو سلازي ناب قبلنا بممصا بجالبا مزنقاعي كاليو ابربا قبلنا مزنقاعي بوتام دنكوانات مقدي اغرنياتات አለው نزوي سراح انت نجمر ازيو اصقاميو نيرو ጨና ነይሩ አቀማምጣ ማህበረሰቡና አጸጋሚው ነይሩ ነዙይ ተጻዊርናይና መስራሕ ኪልና إذا عبي بروجكت أديس أبا تمثاليت بلسقنان صباقة تخون كم زلا بتكبار زرقاقزيو تمالي تنك حمام زنبرة روبا انتوتون قبلنا لومي بحردوش ملكع مجلسي صباقن سلامن كتم أديس أبا مخوان كيليو تملكتي حزرما ناب زينو طايكن سجرم روسيا أب لعلي يوكرين بزكايدة متكعتي بوحدو 10 سبات ميتوم تبايلوم بريزيدنت يوكرين فولوديمير زيلنسكي نتاتراوي حيلي يوكرين بموكاس بتي متكعتي بزيكاتوم زمتو كالو 4 سبات كم قصولي غليصوم زلوم موسكو زكايدتو متكعتي حنا مفداي نايتي اب مصاري ندادي زنبرا معناو مخانونيو زنغر اتي متكعتي كاب قدمه جنبار 100 كيلومتر رحقو اب زركب ماخل اندستري ديني برو يتفصيم زلوم بريزيدنت فولوديمير زيلنسكي اب زابورزيا اوديسا سومي كاركيفن كالو زباتاتن متكعتي كم استفصمن سبات كم استقاتلون افليطوم توم بريزيدنت كابزي بتوساخي محازوت هاجرات يوكرين ناي مكلخال اير دغف نكغبرالهم صاوعيت اقريبوم كبل الجزيرة صبصيبوم تملكتي زيناتاتنا قدمي مززامنا قند زيناتات فعلتي كزخاخركم بايتو كلت حزبي لومي ابزكايدو مبل 27 سروع غبايو رقيق اواج عداغا كاربن ايثيوبيا مرميرو طديقوم وصيت حساب منغست مدمار زخونه هنصت بزها زفر قطبا ايثيوبيا نتلواواطي كنتات زي سعر قطبا كتحنص كنزف على تغليصوم كاب زينوطاي روسيا بلعلي يوكرين بزكايدته متقعتي بوحدو 12 سبات ميتوم تباهيلوم باركس تملكتي مع زينا بزيزازم سلامك تالكم عزينا نمسكن سلام